ሓንቲ ንእሽተይ ናይ ድኻትም ስድራ ቤት ኦሽን እትበሃል ጓል 7 ዓመት ህፃን ቦቦኣ ንሃፋትም ስድራ ቤት ብኽልተ ዓሸናን ሩዝን ሓደ ሓሰማን ትሽየጥ። ግን ንኦሽን ዝጽበያ ዝነበረ ከቢድ ስራሕ ጥራይ ዘይኮነስ ሓዘን፣ ጥልመት፣ ክትቅበሎ ዘይተዳለየት መሪር ሓቅን እዩ። ኦሽን ኣብዚ ኩነታት ኮይና ግን ናይ ኣዲኣ ፍቕሪ ከድሕና ዋላ ሓንቲ መዓልቲ ገሚታ ኣይትፈልጥን። መጥርሽኡ ግን ዋላ ሓደ ሰብ ኣይተጸበዮን። ኦሽን 7 ዓመታ ንእሽተይ ለዋህ ህፃን እያ። ምስ ስድራኣ እታ ዝተቐረበትሎም ንእሽተይ ምግቢ እናበልዑ እንከለዉ ኣቦኦም ዝተጨነቐ እዩ ዝመስል። ንዝተወሰነ ደቓይቕ ስቕ ኢሉ ድሕሪ ምጽናሕ እውን ቅንዕ ይብል እሞ ኦሽን ካብ ጽባሕ ጀሚርኪ ምስራሕ ክትጅምሪ ኢኺ ኢሉ እቲ ከቢድ ዜና ይነግራ። ኦሽን ግን ነዲኣ ክትሕግዝ እምበር ንሃፋትም ከይዳ ክትሰርሕ ስለ ዘይደለየት ፍቓደኛ ከም ዘይኮነት ትነግሮ። ትምህርቲ ክትከይድን ምጽሓፍን ምንባብን ክትላመድ ከም ትደሊ ክትዛረብ እንከላ ኣዲኣ ንነንበይታን ይድግፍኣ። ኣቦኣ ግን መማረፂ ኣይነበሮን። እቲ ክረምቲ ንምሕላፍ ዝኣክል ምግቢ ስለ ዘይነበሮም ክልተ ዓሸና ሩዝ ንኽቕበል ንኦሽን ናብቶም ሃፋትም ስድራ ቤት ን2 ዓመት ንኽትሰርሕ ክሰዳ ነይርዎ። ኦሽን ደጋጊማ ከም ዘይትኸይድ ክትዛረብ እንከላ ግን ኣቦኣ ዓቕሉ ይውድእ እሞ ክወቕዓ ይትስእ። ኣዲኣ ንነንበይታን እውን ኣብ ቅድሚኡ ጠጠው ኢለን የናግፍኣ። ኣብቲ ዝቕጽል ንግሆ ኣዲኣ ንኦሽን ኣብቲ ዝሑል ሩባ ፍርቂ ነብሳ ጠሊቓ እናተቐንዘየት ንሪኣ። ኦሽን ነዲኣ ተጨኒቓ ብተደጋጋሚ እንተጸውዐት ዋላ ሓንቲ መልሲ ኣይረኸበትን። ድሕሪ ዝተወሰኑ ደቓይቕ እዛ ኣደ ውንኣ ትስሕት እሞ እቶም ነበርቲ እታ ቁሸት ጎቲቶም የውጽዋ። እቲ መሕመሚ ሓቂ እዚ እዩ። ናብዚ ከቢድ መነባብሮ እትሕልፈሉ ዘላ ዓለም ካሊእ ቆልዓ ክተምጽእ ስለ ዘይደለየት እቲ ዘይተወለደ ህፃን ኣብ ማህፀና ከሎ ንኽቐትሎ እያ ከምዚ ትገብር ዘላ። እዚ ዝረአየት ኦሽን 7 ዓመት ዋላ ይኸውን ደኣ እምበር እንታይ ከም ዝፍጠር ሎ ብደንቢ ይርድኣ። ስድራኣ ማዕረ ክንደይ ኣብ ችግር ከም ዘለዉ ስለ ዝተረድኣ እውን ኣብቲ ዝቕጽል መዓልቲ ንስድራኣ ዝኸውን ሩዝ ንኽተምጽእ ናብቶም ሃፋትም ገዛ ከይዳ ንኽትሰርሕ ፍቓደኛ ትኸውን። ለይቲ ካብ ድቃሳ ትነቅሕ እሞ ነዲኣ ኣብቲ ዝቕጽል መዓልቲ ናብቶም ገዛ ከይዳ ምስራሕ ከም ትጅምር ትነግራ። ኣዲኣ ፍቓደኛ ኣይነበረትን። ግን ኦሽን ንስድራኣ ኢላ ትገብሮ ነገር ስለ ዝኾነ ከም ዝወሰነትን ሓሳባ ከም ዘይትቕይርን ነጊራ ነዲኣ ደጊማ ከምኡ ዓይነት ስራሕ ንኸይትሰርሕ ክትምሕለላ ተገድዳ። እቲ ዝቕጽል መዓልቲ ኦሽን ናብቲ ትሰርሐሉ ገዛ ትኸደሉ ዕለት ስለ ዝነበረ ንኹሎም ትሰናበቶም። ንንእሽተይ ሓዋ እውን ብሳዕሪ ገይራ ጉጋ ሰሪሓ ከም መዘከርታ ትህቦ። ድሕሪ ዝተወሰኑ ሰዓታት ብዙሓት ሰባት ክልተ ዓሸና ሩዝ ሒዞም ይመጹ። እቲ ሩዝ ኣቦኣ ምስ ተቐበለ ኦሽን ንኦም ንኽትሰርሕ ሒዞምዋ ይኸዱ። ቅድሚኡ ግን ኣዲኣ ባዕላ ዝሰፈየቶ ክዳን ከዲና ካብ ሕዚ ንደሓር ነብስኺ ተንከባኸቢ፣ ኣነ ኣብ ጎንኺ ኣለኹ ናይ ክሕልየክን ኢላ ንጓላ ሰናቢታ ትሰዳ። ኣብ መጠረሻ እውን እናኸየት እንድሕሪ ነገራት ልዕሊ ዓቕምኺ ኮይኖም ተመሊስኪ ምጺ ኣደኺ ኣነ ኣብዚ ኣለኹልኪ ኢላ ትነግራ። ናይ ነንበይታ ታራ ክኣክል እንከሎ ሓንቲ ሳንቲም ኣብ ኢዳ ትገብረላ እሞ ኩሉ ዘለኒ እዚኣ ጥራሕ እያ፣ ተወሳኺ ተዝገብረልኪ ደስ ምበለኒ ኢላ ሓቒፋ ትሰዳ። ኦሽን ኣብታ ንእሽተይ ጃልባ ተሰቒላ ካብ ገዛኣ እናረሓቐት ክትከይድ እንከላ ናይ ኣዲኣ ዓይኒ ንብዓት ይወርዶ። ዋላ እቲ ጨኪኑ ስራሕ ንኽትሰርሕ ዝነገራ ኣቦኣ እውን እናኸደት ክርኢ እንከሎ ኣኸብዱ ምኽኣል ይኣብዮ። ከምዚ ኢላ እውን ኦሽን ኣብ 7 ዓመታ ናይ ህፃንነት ግዜ ወዲኣ ናይ ስራሕ ዘመና ትጅምር። ኣብቲ ዝቕጽል ንግሆ ትትስእ እሞ ካብቲ ዒላ ማይ ትቐድሕ። ድሕሪኡ ሓዊ ንኽተናኽስ ይነግርኣ እሞ ምግቢ ብምስራሕ ትሕግዘን። እቲ ምግቢ ምስ ተዳለየ እተን ሰራሕተኛታት ክበልዓ ይእከባ። ኦሽን ብጣዕሚ ጠሚዋ ስለ ዝነበረ እቲ ጥዑም ምግቢ ንኽትበልዕ ተሃንጥያ ናብቲ ዘንቢል ኢዳ ትሰድድ። እተን ሰራሕተኛታት ወቒዐን ግን እሱ ንዓኺ ኣይኮነን ካብኡ ከይትበልዒ ይብላኣ። እታ በዓልቲ ገዛ እናጎተተት ካብቲ ገዛ ምስ ኣውፀት እውን ኣብቲ ምቕጽል መዓልቲ ብደንቢ ገይራ ትቕጥቀጥ። ከም ቅፅዓት እውን ምንም ምግቢ ከይጠዓመት ሙሉእ እቲ ገዛ ንኽትፀርጎ ይንገራ እሞ ኦሽን እንከየማረረት ኩሉ ዝተባህላ ትሰምዕ። ንምሸቱ ንኽትበልዕ ተፈቒድላ እናጎየየት ናብቲ ሩዝ ዝነበሮ ቦታ ክትከይድ እንከላ ከም ዝተወድአ ትሪኦ። እታ ሰራሕተኛ እውን ኣብቲ ጫፍ ዘሎ ሓኺኻ ንኽትበልዕ ትነግራ እሞ ኦሽን ከምቲ ኣብ ገዛ ኣዲኣ ተሐልያን ተሓልየላን ዝንከባኸባ ሰብ ከም ዘየሎ ብደንቢ ገይሩ ይብርሃ። ሓደ መዓልቲ ተሓዚላ ዘይሞነየት ኦሽን ቆልዓ ሓዚላ ኣብ ደገ ደው ኢላ እንከላ ናብ ትምህርቲ ዝኸዱ ቆልዑ ትርኢ እሞ ምንባብን ምምሃርን ብጣዕሚ ደስ ይብላ ስለ ዝነበረ እንከይተፈለጣ ናብቲ ትምህርቲ ቤት ኣንፈት ምስኦም ምኻድ ትጅምር። እታ ኣደ እቲ ህፃን ግን ኣብ ትኽክለኛ ሰዓት ስለ ዝርእየታ ወፂኣ ንኽትምለስ ትነግራ። ገዛ ኣትያ ነቲ ህፃን ምስ ኣውረደቶ ሕቖኣ ብጣዕሚ እናሓመማ ዋላ ይጽናሕ ናይቲ ህፃን ክዳውንቲ ንኽትሓጽብ ድማ ይንገራ። ኣብቲ ዒላ ከይዳ እቲ ክዳን እናሓጸበት እንከላ እታ ሰበይቲ ትመጽእ እሞ ኣብ ጥቓ እቲ ዒላ ንምንታይ ረሳሕ ክዳን ትሓጽቢ ኢላ ትወቕዓ። ከም ቅጽዓት እውን ነቲ ክዳውንቲ ንክትሓጽብ ናብ ሩባ ትስደድ። እቲ ናይ ሩባ ማይ ብጣዕሚ ዝሑልን ኣዕጽምትኻ ዘድርቕን ዋላ እዩ እምበር እቶም ሰባት ግን ኣይሓዘኑላን። መዓልታዊ ኦሽን ከየቋረጸት ከም ዝበሎ ህይወት ምምራሕ ትጅምር። ዋና እቲ ገዛ ዝኾነት ሰበይቲ ንኦሽን ከም ጸላኢታ እያ ትሪኣ። ብዝረኸበቶ ዕድልን እናጸረፈት እናወቕዐት እውን ከበድቲ ስራሓት ትህባ። ኦሽን ግን ኩሉ ዝመከራን ስራሕን ተላሚዳቶ እታ ሰበይቲ ከይሓተተታ ስራሓት ምውዳእ ትጅምር። መዓልታት ከምዚ እናበሉ ክሓልፉ እንከለዉ ሓደ መዓልቲ እታ ሰበይቲ ንኦሽን ሳንቲም ሰሪቕክን ኢላ ትውንጅላ። ኦሽን ከም ዘይሰረቐት ደጋጊማ ዋላ እናተዛረበት እታ ሰበይቲ ንኦሽን ናብ ቅድሚኣ ስሒባ ክዳውንታ እናደርበየት ምፍታሽ ትጅምር። ሽዑ እውን እነንቤታኣ ንኦሽን ዝሃበታ ሳንቲም ኣብ ጅባኣ ትረኽባ እሞ ከም ዝሰረቐታ ትዛረብ። ኦሽን ግን ደጋጊማ ናይ እምቤታኣ ምዃናን ከም ዘይሰረቐትን ዋላ ብዘይ ምቁራጽ ተተዛረበት ዝኣምና ሰብ ኣይነበረን። ዓቕላ ዝወደአት ኦሽን ብጣዕሚ ተናዲዳ ካብቲ ገዛ ትወጽእ እሞ ዋላ ሓያል በረድ እናወረደ ናብቲ ጫካ ምጉዓዛ ትቕጽል። ግን እቲ ጠባይ ኣየር ልዕሊ ዓቕማ ምስ ኮነ ኣብቲ በረድ ውንኣ ስሒታ ትወድቕ። ከም ኣጋጣሚ ሓደ ብኡ ዝሓልፍ ነበረ ሃዳናይ ይሪኣ እሞ ንገዝኡ ይወስዳ። ኦሽን ካብ ደቃሳ ክትነቅሕ እንከላ እቲ ዘድሓና ወዲ ኣብ ጎና ኮፍ ኢሉ ሃርሞኒካ እናተጫወተ ትሰምዖ። እዚ ሳኮ ዝበሃል ወዲ ምስ ጠመተቶ ምንም ከም ዘይትኾንን ንኽትረጋጋዕን ይነግራ። ኦሽን ትኩስ ምግቢ ተዋሂብዋ እናሰተየት እንከላ ማትሱዙ ዝበሃል ሰብኣይ ይመጽእ እሞ ንኦሽን ኩሉ ነገር የረድኣ። ሳኩ ኣብቲ ዝሓለፈ መዓልቲ በረድ ረኺቡ ናብቲ ገዛ ካብ ዘምጽኣ ንደሓር ክሳብ ትነቅሕ ኣብ ጎና ኮፍ ኢሉ ይንከባኸባ ከም ዝነበረ የረድኣ። ኦሽን እዚ ምስ ሰምዐት ኣብዛ ዓለም ብጀካ ኣዲኣ ብዙሕ ለዋህ ሰብ ከም ዘሎ ኣስታዊሳ ንሳካ ብጣዕሚ ተመስግኖ። ናብቶም ኦሽን ዘስርሕዋ ነበሩ ገዛ ክንምለስ እንከለና እታ ተሰሪቓ ዝተባህለት ሳንቲም ወዳ እዩ ወሲድዋ እምበር ኦሽን ኣይሰረቐትን። ግን እታ ሰበይቲ እዚ እናፈለጠት ዋላ ንኦሽን ብዘይ ገበና ስለ ዘባረረታ ምንም ኣይሓዘነትን። ኣብቲ ዝቕጽል መዓልቲ ማትሱዙ ንኦሽን ንገዛኣ ክምልሳ ከም ዝኽእል ይነግራ። ኦሽን ግን ትምለሰሉ ቦታ ከም ዘይብላ ነጊራ ክትከይድ ከም ዘይትደሊ ተረድኦ። ማትሱዙ መጀመርያኡ ንክትጸንሕ ፍቓደኛ ኣይነበረን። ሳካ ግን ጽንሕ ክትብል ከም ትኽእል ይነግሮ እሞ ነገራት ይረጋግዑ። ለካ እቲ ሓቂ ሳኮ ንባዕሉ ኣብቲ ገዛ ተሓቢኡ እዩ እኒሀ። ካብ ኲናት ኣምሊጡ ምስ መጸ ወታደራት ንኸይረኽብዎ ሜትሱዙ እዩ ገዝኡ ሓቢእዎ እኒሀ። ቆልዓ ተተወሲኻቶም ነገራት ንኸይኸብድዎም ስለ ዝፈርሐ ድማ እዩ ንገዛኣ ክመልሳ ሓሲቡ ነይሩ። ኦሽን እውን ስዒባቶም ትወጽእ እሞ ኣብቲ ገዛ ንኽትጸንሕ ስለ ዝፈቐደላ ንሳኮ ካብ ልባ ተመስግኖ። ካብቲ ገዛ ብዘይገበረቶ ገበን ስለ ዝተወንጀለት ከም ዝወጸት ክትነግሮ እንከላ እውን ሽምኪ እንታይ ትርጉሙ ምዃኑ ትፈልጢ ዶ? ሽምኪ ተስፋ ማለት እዩ። ከም ሽምኪ እውን ጽቡቕን ትርጉም ዘለዎን ህይወት ክትነብሪ ኣለኪ ኢሉ ንኦሽን ይነግራ። ካብቲ መዓልቲ እሱ ንደሓር እውን ኦሽን ካብ ጎኒ ሳኮ ተፈልያ ኣይትፈልጥን። ግዜ ክሓልፍ እንከሎ ግን ቁሪ ይብርትዕ እሞ ሳኮ ብጣዕሚ ይሓምም። ኦሽን እንታይ ከም ዝፍጠርሎ ምርዳእ ኣብይዋ ንማትሱዚ ትሓቶ። ንሱ እውን ወታደር ኣብ ዝነበረሉ ሰዓት ጥይት ከም ዝተወቕዐን እታ ጥይት ኣብ ቁሪ ሰዓት ከም ተቐንዝዮን ይነግራ። ሳኮ ናብ ንቡር ጥዕንኡ ክሳብ ዝምለስ እውን ከምቲ ሓደ ግዜ ዝገበረላ ኦሽን ምሉእ ለይቲ ኮፍ ኢላ እናተንከባኸበቶ ትሓድር። ሳኮ ደሓን እናኾነ ክመጽእ እንከሎ ሓደ መዓልቲ መጽሓፍ እናንበበ ኦሽን ኮፍ ኢላ ትጥምቶ እሞ ምንባብ ክትመሃር ድሌት ከም ዝነበራን ሓደ መዓልቲ ትምህርቲ ምኻዳ ከም ዘይተርፍን ንሳኮ ትነግሮ። እዚ ብምስምዑ ልቡ ዝተነኽአ ሳኮ እውን ምንባብ ንኸላምዳ ናብ ቅድሚኡ ይጽውዓ። ብኡ ገይራ እውን ኦሽን ምንባብን ምጽሓፍን ብቐሊሉ ትኽእል። እናንበቡ እንከለዉ እውን ንስኻ ኣብ ኲናት ጥይት ተወቒዕካ ሓቀይ፣ እዚ ማለት ጅግና እዩ ኢላ ንሳኮ ትሓቶ። ሳኮ እውን እናሰሓቐ ኣብ ኲናት ጅግና ዝበሃል የለን፣ ዝስዕር እውን ሞት ጥራሕ እዩ ኢሉ ረዲኡ ኦሽን ናይ ህይወት ኣረኣእያኣ ዝተፈለየ ንክኸውን ይሕግዛ። ካብቲ ግዜ እሱ ንደሓር ኦሽን ምስዞም ክልተ ዘይትፈልጦም ሰባት ምስ ናይ ባዕላ ስድራኣ እኳ ተሰሚዕዋ ዘይፈልጥ ታሕጓስ እናተሰምዓ እቲ ክረምቲ ተሕልፎ። ሕዚ ግን ንገዛኣ ትምለሰሉ ሰዓት ኣኺሉ እዩ። ኦሽን ንምንታይ ክትምለስ ከም ዝደለይዋ እናሓተተት ክትከይድ ከም ዘይትደሊ ትነግሮም። ሳኮ ንኦሽን ብዙሕ ህይወት ስለ ዝጽበያ ኣሎ ኣብዚ ገዛ ሓቢኡ ከጽንሓ ኣይደልን። ከም ናይ ስንብት ውህብቶ ሃርሞኒኩ ይህባ እሞ ንዓይ ኣብ ዝናፈቕክሉ ብዚኣ ተጫወቲ። ኣብ ከተማ ግን ጽቡቕ ህይወት እዩ ዝጽበየኪ ኣሎ ኢሉ ሓዚሉ በቲ በረድ ሒዝዋ ንገዛኣ ይመልሳ። ኣብ ጥቓ ገዛኣ ምስ በጽሑ ንኽሰናበታ ኮፍ ምስ በለ ግን ብዙሓት ወታደራት ይመጹ። ሳኮ ካብ ኲናት ኣምሊጡ ከም ዝመጸ ምስ ፈለጡ ምስ ኦሽን ሓዊሶም ክኣስርዎ ይዳለዩ። ንዓኣ ከድሕን ኢሉ ግን ንሓደ ኣንፈት ይጎዪ እሞ ተኲሶም ይቐትልዎ። ኦሽን ልባ ብሓዘን ተመሊኡ ሰንደልደል እናበለት ገዛኣ ትምለስ እሞ ኣዲኣ ድሕሪ ክንደይ ኣዋርሕ ክትሪኣ ብምኽኣላ ብጣዕሚ ትሕጎስ። ኣቦኣ ምስ ረኣያ ግን ተናዲዱ ምቕጥቃጥ ይጅምር። ሰንኪ ንስኺ ዝሰረቕክያ ሳንቲም ለያቡ ተባሂልና ኢና ንፍለጥ ኢሉ ድማ ንኦሽን ይነግራ። ካሊእ ይትረፍ እቲ ተዋሂብዎም ነበረ ክልተ ዓሸና ሩዝ እውን እዮም መሊሶሞ። ኣዲኣ ንገዛ ክተእትያ ዋላ እንተደለየት ኣቦኣ ግን ኣይፈቐደን። እታ ዝሕልቲ ቁሪ ዝመልኣ ለይቲ እውን ኣብ ሓሰር ደቂሳ ተሕልፋ። እቲ ዝቕጽል ንግሆ ሓንቲ ሃፍታም ሰበይቲ ንኦሽን ንእሽተይ ሓፍታ ንኽተዕብያ ክትወስዳ ትመጽእ። ኦሽን ንእሽተይ ሓፍታ እናተወሰደት ክትርኢ ኣይደለየትን፣ ግን እታ ሰበይቲ ርግዕ ኢላ ተረድኣ። እዛ ህጻን ኣብዚ ገዛ እንድሕር ዓብያ ከም ኦሽን ሓደ መዓልቲ ንሃፋትም ምሻጣ ኣይተርፋን። ሕዚ ተወሲዶምዋ ግን ምስኦም እያ ከም ሃፍታም ጓል ክትዓቢ። ኦሽን እንታይ ክትገብር ከም ትኽእል ስለ ዘይትፈልጥ ኣብ ደገ ኮፍ ኢላ ብሓዘን ትሓስብ። እዚ ችግር እዚ ክትፈትሖ ከም ዘለዋ ስለ ዝፈለጠት እውን ኣብቲ ዝቕጽል መዓልቲ ኣብ ካሊእ ገዛ ስራሕ ክትእልሽ ንከተማ ትኸይድ። ግን ኣብኡ በጺሓ ኣብ ዝኾለለት ተኾለለት ስራሕ ዝድልዮ ሰብ ኣይረኸበትን። ሓንቲ ሩኒ ትበሃል ሃፍታም ሰበይቲ እውን ሓገዝ ዘድልዮ ወይ ስራሕ ዝቑጸረሉ ቦታ ስለ ዘየለ ንገዛኣ ንክትምለስ ትነግራ። ኦሽን ግን ስራሕ ከይሰረሐት ገዛኣ ክትምለስ ፍቓደኛ ስለ ዘይነበረት ዋላ ምስ ጸልመተ ኣብቲ ኣፍ ደገ ገዛ ኮፍ ኢላ ትጽበዮም። ኣብ ማእከል እቲ ለይቲ ጓልቶም ሃፋትም ስድራ ዝኾነት ኒኖ ናብ ኦሽን ትመጽእ እሞ ሰብ ተጋግዩ ሓገዝ የድልዮም ኢልኪ እምበር ንሕና ሰራሕተኛታት ኣይንደልን። እዛ ሳንቲም እንኪ እሞ ኣብ ገለ ሕደሪ፣ ጽባሕ ንግሆ ገዛኺ ተመለሲ ኢላ ዝተወሰነ ገንዘብ ትህባ። ኦሽን ግን ዘድልያ ኣሎ ንስድራኣ ቀለብ ዝኸውን ሩዝ እምበር ዝተወሰነ ሳናቲም ኣይኮነን። 2 ዓመት ንኽትሰርሕ ሓሙሽተ ዓሸና ሩዝ ከም ዝወሃቦም ስለ ዝሰምዐት እውን ንኽትሰርሕ ብተደጋጋሚ ትልምኖም። ሩኒ እዚ ኩሉ እናሰምዐት ድሕሪ ምጽናሕ ንዝተወሰኑ መዓልታት ኣብ ገዝኦም ንኽትጸንሕ ንኦሽን ትፈቕደላ። ኣብቲ ዝቕጽል ንግሆ ኦሽን ብጣዕሚ ተሓጒሳ ትትስእ እሞ እናጎየት ናብ ክሽነ ከይዳ ስራሕ ክትጅምር ትነግሮም። ናይቲ ገዛ ሰራሕተኛ ግን ንእሽተይ ቆልዓ ኢኺ፣ እስኺ ኮፍ በሊ ባዕለይ ክሰርሕ እየ ትብላ። ኦሽን ግን ህልኸኛ ቆልዓ እያ። እቲ ሩዝ ሕጂ እውን በይና እያ ተብስሎ። እዚ ገይራ ከይኣኽላ ክዳውንቲ ክትሓጽብ ከም ትደሊ ትነግረን። እተን ሰራሕተኛታት ግን ደጊመን እስኺ ቆልዓ ኢኺ ኣዕርፊ ኢለን ይነግርኣ። ብዝገርም ኩነታት እውን ኦሽን ብዙሕ ስራሕ ዝለመደት ቆልዓ ግዲኣ ኮይና ኣብዚ ገዛ ኣይትስራሕ ክትበሃል እንከላ ብጣዕሚ ትሓዝን። ካብኡ ንደሓር ናይ ኒኖ ንእሽተይ ወዳ ዝኾነ ህጻን ንኦሽን ሒዛቶ ንደገ ምንቅስቓስ ትጅምር። ሓደ መዓልቲ ኦሽን ቆልዓ ሓዚላ እናሃለየት ኬዮ ትበሃል ጓላ ንኒኖ ንትምህርቲ እናኸደት ትሪኣ። ኦሽን እውን ተገሪማ ንምንታይ በይንኺ ንትምህርቲ ዘይትኸዲ ሰራሕተኛ ኣድልየኪ ኢላ ትሓታ። ኬዮ ግን እዚ ሓሳብ እዚ ምንም ኣይፈተየቶን። እንከይመለሰትላ እውን ተናዲዳ ትኸይድ። ድሕሪኡ ሓንቲ ናይ ኬዮ መጽሓፍ ኣብ መሬት ተቐሚጣ ትረክብ እሞ ብጣዕሚ ምንባብ ትፈቱ ስለ ዝነበረት ኣልዒላ ሒዛታ ትኸይድ። ሽዑ ግን ሰባት ንኽትሰርሕ ስለ ዝጸውዕዋ እቲ መጽሓፍ ሒዛቶ ናብ ካሊእ ክፍሊ ትኸይድ። ኬዮ ካብ ትምህርቲ ተመሊሳ እቲ መጽሓፍ ኣብቲ ዝገደፈቶ ከም ዘየለ ትርኢ። ንኹሉ ሰብ ጠይቓ ምስ ሰኣነቶ ምስ ኦሽን ከም ዘሎ ትርኢ። ኦሽን እቲ መጽሓፍ እንከይሓተተት ስለ ዝወሰደቶ እውን ሰራቒት ኢላ ትጸርፋ። ንኒኖ እዚ ጉዳይ እዚ ምስ ሰምዐ ኣብ ገዛና ሌባ ኣይነስፍርን፣ እዛ ቆልዓ ኣባርርዋ ኢሉ ይነግራ። ኦሽን ናብቲ ክፍሊ ምስ መጸት ግን ክተንብቦ እያ እምበር ክትሰርቆ ከም ዘይደለየት ተረድኦም። ግን ካብ ድኻትም ስድራ ዝመጸት ሰራሕተኛ ምንባብ ትኽእል እያ ኢሉ ዋላ ሓደ ሰብ ኣይጠርጠረን። ሩኒ እቲ መጽሓፍ ንክትህባ ነጊራ ክትህባ እንከላ እውን ኦሽን ብዝገርም ድምጽን ፍጥነትን ምንባብ ትጅምር። ብቕዓታ ዝረኣዩ ኣብቲ ገዛ ዝነበሩ ሰባት እውን ብጣዕሚ ይግረሙ። ሩኒ እውን ኣብዚ ዓዲ ሰባት ሰራሕተኛታት ብተፈጥሮአን ሰረቕቲ እየን ኢሎም እዮም ዝኣምኑ። ካብ ሕዚ ንደሓር እውን ጥንቅቕቲ ኩኒ ኢላ ትነግራ። ካብቲ መዓልቲ እሱ ንደሓር ኣብቲ ገዛ ዘለዉ ሰባት ንኦሽን ብጣዕሚ ይፈትይዋ። ምንም ስራሕ ክትገብር ኣይፍቀደላን። ኩሉ ዓይነት ምግብታት ድማ እያ ትወሃብ። ሓደ መዓልቲ ሳኮ ዝሃባ ሃርሞኒካ እናተጫወተት እንከላ ኬዮ ትሪኣ እሞ መጺኣ ተቐቢላ እናተጫወተትላ ድሕሪ ምጽናሕ እዚኣ ክወስዳ እየ፣ ቅርሺ ካብ ወለደይ ተቐበል ኢላ ሒዛታ ክትከይድ ትሙክር። ኦሽን ግን ብጣዕሚ ትናደድ። ካብ ሳኮ ዝተረፈታ ሓንቲ መስታወሻ ስለ ዝነበረት ዋላ ናይ ዓለም ቅርሺ ተሃብክኒ ኣይቅበልን እናበለት ንኬዮ ትበኣሳ። ኬዮ ብጣዕሚ ትናደድ እሞ ንኦሽን ደፊኣ ምስ ኣውደቐታ እታ ሃርሞኒካ ንኽትሰብራ ብእግራ ደጋጊማ ትረግጻ። ኦሽን እውን ተናዲዳ ንኬዮ ትደፍኣ እሞ እታ ሃርሞኒካ ተልዕላ። ግን ብዘሕዝን መንገዲ ኬዮ ክትወድቕ እንከላ መሊሳ ኣይትለዓልን። ኣቦኣ ንኬዮ እዚ ምስ ሰምዐ ተናዲዱ ብዘይ ምሕረት ይቕጥቅጣ። ንኬዮ ምድፋኣ ጥራይ ዘይኮነ ኣናዲድዎ ካብ ካልኦት ስድራ ሃዲማ ከም ዝመጸትን ሃገሩ ምስ ዝኸድዐ ወታደር ኣብ ጫካ ትነብር ከም ዝነበረትን ስለ ዝፈለጠ እዩ። ኦሽን ግን ብድፍረት ተሲኣ እወ ኣነ ሕማቕ ገባሪት እየ። ብዛዕባ ሴኮ ግን ሕማቕ ከይትዛረቡ። ኣብ ሕማቕ ግዘ ተቐቢሉ ኣብሊዑ ኣስትዩ ምንባብን ምጽሓፍን ዘምሃረኒ ሰብ እዩ። ካብ ኲናት ተመሊሱ ዝመጸ እውን ሰባት ንኽቐትል ስለ ዝተገደደ እዩ ኢላ እቶም ገዛ ትልምኖም። ሩኒ እውን እዚ ምስ ሰምዐት ንኦሽን ብጣዕሚ ጽቡቕ ምንም ችግር የብሉን ኬዮ እውን ተሲኣ እያ። ግን ኣብዚ ገዛ ኩሉ ሰብ ጸሊኡኪ ስለኔ ኣብ ካሊእ ገዛ ምስራሕ ይሕሸኪ ኢላ ከስርሕዋ ዝኽእሉ ገዛ ምእላሽ ትጅምር። በቲ ወገን ኬዮ ካብ ድቃሳ ክትነቅሕ እንከላ እታ ሰራሕተኛ ብሳዕሪ ዝተሰርሐ ናይ ጉጋ ባምቡላ ትህባ። እታ ጉጋ ኦሽን ይቅርታ ንምሕታት ዝሰርሐላ እያ። ከም ትኸይድላ ምስ ሰምዐት እውን ኬዮ እናጎየት ናብ ነንቤታ ትኸይድ እሞ ባዕላ ሃርሞኒካ ኣመንጢላታ ከም ዝነበረት እምበር ናይ ኦሽን ችግር ከም ዘይነበረ ረዲኣ ኣብቲ ገዛ ንኽትጸንሕ ንኽትፈቕደላ ትልምና። ኬዮ ብተደጋጋሚ ክትልምን እንከላ እውን እነንበይትኣ ትንካእ እሞ ኣብቲ ገዛ ንኽትጸንሕ ንኦሽን ትፈቕደላ። ካብቲ መዓልቲ እሱ ንደሓር ኦሽን ኣብቲ ገዛ ምንባር ክትጅምር እንከላ ንኬዮ ሰራሕተኛኣ ዘይኮነትስ ናይ ቀረባ ሓፍታን መሓዛኣን ትቕየር። ካብቲ ገዛ ወጺኦም ክንቀሳቐሱ እንከለዉ እውን ንኦሽን ምስኦም እዮም ዝወስድዋ። ኦሽን ሕጂ ብጣዕሚ ሕጉስ ህይወት እያ ትነብር ዘላ። ግን ኣብ ከተማ ሓደ መዓልቲ ነዲኣ ምስ ዝሰኸሩ ሰባት እናተዘናግዐት ትሪኣ። ኦሽን ነዲኣ ከምዚ ኢላ ክትሪኣ እንከላ ብጣዕሚ ትድንግጽ። ኣዲኣ እውን ንኦሽን ክትርኢ እንከላ ኣመና ትሓፍር። እቲ ምሸት እውን ማንም ሰብ ከይሰምዐን ኣብቲ ጽርግያ ይራኸባ እሞ ንዝተወሰነ ቅርሺ ክትሰርሕ ናብቲ ቦታ ከም ዝመጸትን ኣብቲ ዝተወሰነ ኣዋርሕ ንገዛ ከም ትምለስን ነጊራ ንኦሽን ተተኣማምና። ኦሽን ዋላ ሓንቲ ቃል ኣይመለሰትን። እናበኸየት ነዲኣ ሓቒፋ እውን ትሰናበታ። ገዛኣ ክትምለስ እንከላ እውን ኣዲኣ እዚ ዓይነት ስራሕ ክትሰርሕ ከም ዝተገደደት ምስ ፈለጠት ደቂሳ ብዘይ ምቁራጽ ትበኪ። ሩኒ እቲ ለይቲ ትሪኣ እሞ ናይ ኣዲኣ ትኽክለኛ ምኽንያት ይርድኣ። ቅርብ ኢላ እውን ኣደታት ከምዚኤን ንባዕለን ምሕሳብ ዝበሃል ኣይፈልጣን። ዝሰርሓ ንደቀን ሰብኡተንን ወለደንን እየን። እዚ ስራሕ እዚ ነዲኺ ብጣዕሚ እናጸልአቶን የቐንዝያን ዋላ ይኹን ደኣ እምበር ንስድራኣ ኢላ እያ ትገብሮ ዘላ። እዚ ስራሕ ክንዲ ዝጸልአት ጸሊኣ ክንዲ ዘቐንዘየ ቀንዝያ ደኣ እምበር ንዓኺ ኢላ እያ ትኽእሎ ዘላ። ፈጺምኪ ድማ ከይትጸልእያ ፍተይያ ኢላ ንኦሽን ትነግራ። ኦሽን እዚ ክትሰምዕ እንከላ ብዘይ ምቁራጽ ዘይምብካይ ካሊእ መልሲ ኣይነበራን። ግዜ ሓሊፉ እውን ኣዲኣ ስራሓ ወዲኣ ንገዛኣ ትምለስ። ሃንደበት እውን ኒኖ እነንበይትኣ ከም ዝሓመመት ንኦሽን ትነግራ። ከይዳ ንኽትሪኣ ከም ዝፈቐዱላ ዋላ እናነገርዋ ኦሽን ስራሓ ከይወደአት ክትከይድ ኣይደለየትን። እነንበይትኣ እንከይሞተት ንኽትሪኣ እውን እተን ካልኦት ሰራሕተኛታት ከይተረፋ ንኽትከይድ ይልምንኣ። ግን ሕዚ እውን ኦሽን ኣብቲ ገዛ ምስራሓ ክተቋርጽ ኣይደለየትን። እነንበይትኣ ንኦሽን ኣብ ናይ ሞት ዓራት ዋላ ደቂሳ ነታ ትፈትያ ጓላ ናይ መጠረሻ ግዜ ክትርኢ ዕድል ኣይረኸበትን። ጥራይ ኦሽን ብጻዕራ ሰሪሓ ዝሰደደቶ ሩዝ ክትበልዕ ትጽዕር። ግን ሓደ መዓልቲ ኬዮ ኦሽን ሕጂ እውን ከም ትሰርሕላ ምስ ረኣየት ናይ ባዕላ ካታና ንኽትክደን ሂባ እነንበይትኣ ቀልጢፋ ንኽትሪኣ ትሰዳ። ኦሽን ካብዚ ንላዕሊ ክትጽበ ኣይደለየትን። እነንበይትኣ ንመጠረሻ ግዜ ንምርኣይ እውን ንገዛኣ እናጎየየት ትኸይድ። ድሕሪ ክንደይ ጉያ ገዛኣ ክትበጽሕ እንከላ ግን ከም ዝደንጎየትን እነንበይትኣ ከም ዝሞተትን ትፈልጥ። ኣብ መሬት ወዲቓ እናበኸየት እውን እነንበይትኣ ይቕረ ንኽትብላ ትልምን። ንመጠረሻ ግዜ መጺኣ እነንበይትኣ ብዘይምርኣያ እውን ካብ ውሽጣ ዘይወጽእ ጣዕሳ ይስምዓ። ብሓዘን ኣብ መሬት ወዲቓ እናበኸየት እውን ድቃስ ይወስዳ። ኣብ ዝቕጽል ንግሆ ካብ ድቃስ ክትነቅሕ እንከላ ኣዲኣ ምንም ከም ዘይተፈጠረ ከም ወትሩ እናሰርሐት ትሪኣ። ኣብ ጥቓ ናይ እነንበይትኣ ፎቶ ኮፍ ምስ በላ እውን እቲ ሓደ መዓልቲ እነንበይትኣ ሂባታ ነበረት ሳንቲም እቶም ስድራ ስለ ዝመለሱላ መሊሳ ንኦሽን ተቐብላ። ኦሽን ናይ እነንበይትኣ ዝተረፈታ ሓንቲ መስታወሻ እዛ ሳንቲም ጥራይ ስለ ዝነበረት ልዕሊ ካሊእ ሳንቲም ፍሉይ ዋጋ ኣለዋ። ኮፍ ኢላ እውን ኣዲኣ ናይ ገዛ ስራሕ እናሰርሐት ክትሪኣ እንከላ ሓደ መዓልቲ እቱ ዘሕፍርን ደስ ዘይብልን ስራሕ ክትሰርሕ እንከላ ምእንቲ እቲ መዓልቲ እሱ ኢላ ከም ዝኾነት ይርድኣ። ሩኒ ሓደ መዓልቲ ኢላታ ነበረት ነገር እውን ናብ ርእሳ ይመጸላ። ኣደታት ንስድረአን እምበር ንባዕለን ኢለን ኣይነብራን። ቀስ ኢላ ናብ ኣዲኣ ትቐርብ እሞ ንምንታይ ኢኺ ግን ኩሉ ግዜ ምስ ሰራሕኺ ዘይተዕርፊ ኢላ ነዲኣ ትሓታ። ኣዲኣ እውን ኣነ ኣደ እየ፣ ስድራይ ከይዓረፉ ኣይዓርፍን ኢላ ክትምልሰላ እንከላ ኦሽን ካብ ከምኣ ዝበለት ተራር ሰበይቲ ስለ ዝተወለደት ሕጉስቲ ከም ዝኾነት ትነግራ። ኣዲኣ እውን እቲ መከራ ሓሊፍናዮ ኢና፣ ደጊም ናብ ምንም ኣይትኸድን፣ ምሳና ኢኺ ክትዓብዪ ኢላ ንኦሽን ትነግራ። ኦሽን ግን ኖኖ፣ ሕዚ ኣነ ክሕግዘኩም ይደሊ እየ፣ ክሰርሕ ይኽእል እየ፣ ብደንቢ እውን ተማሂረ እየ ኢላ ነዲኣ ክትነግራ እንከላ ኣዲኣ ብኹርዓት ኣዒንታ ንብዓት ይመልእ። እዛ 7 ዓመታ ዝነበረት ንእሽተይ ህፃን ሓላፍነት እትፈልጥ ዓባይ ጓል ተቐይራ እናረኣና እውን ፊልምና ይውዳእ። እዚ ፊልሚ ዋላ ኣብ ጃፓን ይሰራሕ ደኣ እምበር እዚ ታሪኽ ናይ ኩለን ኣዴታት እዩ። ከም ዝፈተኹሞ ዋላ ሓንቲ ኣይጠራጠርን። ደጊምና ክሳብ ንራኸብ ሰናይ ጸኒሑ።